سلام كم يتمسيو خبركم تخطاتلتين لومي ربع سرت حدا سنة ساعة 9 مشاز تدالو زينا وشتن وصان حيزنا لكم كريمنا لنا كتكاتاتولنا بخبر زعدم بيترس منقص عرس زينا هاجراو مرمرا شامناي كفلي لومي عبد وشتا هاجرن وصان كو هاب جميرو منستر حرشا بمخنيات عالم لخاوي معالت دحنة مقبي عودة زتوديبو منسيات نوزوبا باتصع عسرات تنتاويت ودب عود لسناب زركبو كبابيتات عودتا كايدوم عبد مونغو أمريكان هاجرات أوروبان زتصنح فلليات من ماليسو يقفح كم زلة تقريتون أمريكا عب معرابن مبراغن إسيا زوافرتو متن أطوار بأستاد 500 تاويت وسيخو تبهيلو إسرائيل سرعة ميسايل أمريكا ناب يوكرين كتلخ كم تجمرت تقاليهم هاجراو مرمرا شامناي كفلي عامة تمرتي 2024 لومي 11 سنة أملا هاجر كمون عب جدان رياضن سعود عربن كسلا سودانن بتغللا عب 508 مفتن مأكلات كوهاب جميرو أبزيك 17 سنة بحمشت عينتات تمرتي زكايد فتنا بدمر 46 شنت بخدت 100 دقيقة نستيز ركبهم لعلي 7 كل تنشيح تمغارو يساتف اللون كابزي تغللا دمر 11 شحن 50 حدن أبزوا عن 7 23 شحن 36 أبزوا دوب 15,636 أبزوا قاش باركا 14,594 أبزوا ماكل 6,337 أبزوا سيمناو قيح بحري 11,403 أبزوا دوبا وقيح بحري 267 أب جدان رياضن شمونت دما أب كسلاز فوتونيوم اتفتنا بعينتات تمرتي قطري قوانقو انجليز محبراو تمرتي سنفلتاتن زيقنتاو تمرتنيو زوحب زلو بمغنيات عالم لخاوي معلت دحنة مقبي منستر حرشا زودبو اب دحنة بقعات مقبي زتكورا عودة زتت مالي اب مزناقع ماكل عد حوشا تخايدو كاب هزباو ركبات نايتي منستري نزبة حنا تصبصب ياسين صالح كقربين عالتي دحنة مقبي سنة فلتت ابتك بار بزبل تيما بعسرت سنة عودة ذاته وديبوم ابتي سبا سلطانن وكلتن ايسراح مشارختي زي تساتفو لعودة ذاته اب نسرح رشاوانا دايركتر كفلي اقولقولت حقاقاتن قططرن اتو تخلا اب مسقنا مقبي مسي وزي تتحاحزة بمخانو تقنا حبرة سبنان محلاو مقبي كاب افريتي كساب تتكامتي ابزلو سنسلتاو مسرح دحنتون طريتون زترغاغص كخون كم زغبا اذ دما حلفنتناي كله خمزخونه غليصوم وكيل بيت صحفة ودب مقبن حرشان اب ارترا اتو سيم طعام بوغنو حتى مرقات دحنت مقبي مس هزباوي طعنا قطباوي رغونت محبراوي معرينتن زلقنتن لمعاتن زتاساسر مسرتاو مسل دامر مغايص سلازيكونه اتودب ابز مدايزي بعتبي يسرح كم زلو ابريهم وكيل ودب تعنا علم أبي إرترا دكتور نونسو إجيوفور بوغنو وحسنة مقبي حبرا وحلف النزة سكم وحسنة مقبن زلاق لمعاتن زرقاقت مخانو بمتكاس أتين تفتات بسنة فلتازستا سنيك خون كم زقبا أغنزيبوم أبتي عودة زتين أتاهازا مقبن نتسهنان قطر موقاد معاتو زحلفة مقبي تلوا كبت معتنات أب أحملتي متأسر أكابن دحنة مقبن كم أون تراسنا فلتات أب دحنة مقبي زبلو ورغاقتي قريبهم أبتي بحبراو زتن ناي فيديو مرئيتن زتسنية عودة زته دحنة مقبي نمرقات وهدت كلن مشارخة أكهلات كم زدلي موحاس دحنة مقبي سنفلت أتاوي أقباب كحز معالتو زحلفة مقبي بقلطف زو قدول ميلا كفتر منشيك قرب مقبي بقب كفلات كومون نقحات هزبي أمدلو مقبن دحنة مقبن نمعباي كتسالي قوسقوسات كايت زبلو رئيتتات قريبوم عالم لخاو معاتي دحنة مقبي أفلطون نقحاتن حبرة سب أب دحنة مقبي نمعباي عمتاوي بشوعات سنة اتذكر كوينا لو ما عمت بدرجة عالم نشوعي بدرجة هاجرنا دما نسال ساي جزياء تذكرام
ቤት ጽሕፈት ሃማመተ ኣብ ንዞባ ባጽዕ ናይ 12 ክፍሊ ትምህርቶም ንምቕጻልን ሃገራዊ ግቦም ንምፍጻምን ሎም ዓመት ናብ ሳዋ ንዝወርዱ ንጡፋት ኣባላቱ ብ9 ሰነ ናብ ጥንታዊት ወደብ ኣዱሊት ስዑደ ተወዲቡ ኣብቲ ኣጋጣሚ ንሓፈሻዊ ድሕረ ባይታ ፖለቲካዊ ቁጠባውን ማሕበራዊ ኣገዳስነት ከምኡውን ጥርዚ ምዕባለን ጽልዋን ጥንታዊት ወደብ ኣዱሊት ዝምልከት መግለጺ ብኪኢላ ናይ ተዓውዲ ተባሂቡ አባል ቤተ መዘክር ዞባ ሰሜናዊ ቀይሕ ባሕሪ ኪላ ስነ ጥንቲ አቶ ፊልማው ሙሴ ኣብ ዝሃቦ መብሪ እቲ 40 ሄክታር ስፍሓት ዘለዎ ከባቢ ኣብ ኮርሱ ብርክት ዝበለ ኣገዳሲ ጥንታዊ ኣሰራትን ቅርስታትን ሓቂፉ ከም ዝርከብ ብደረጃ ዓለም ድማ ኣገዳስነቱን እናበረኸ ይመጽእ ከም ዘሎ ብምሕባር ነዚ ታሪኻዊ ከባቢ ንምድህሳስን ምስናድን ኤርትራውያን ተመራመርቲ ብብዝሕን ብዓይነትን እናሰሰኑ ይመጹ ከም ዘሎ ኣረድዩ እትዑደት ኣካል ናይቲ መንስያት ታሪኻውን ልምዓታውን ቦታታት ሃገሮም ንምፍላጥ ብማሕበር ዝውደብ ዑደት ምዃኑ ዝሓበረ ሓላፊ ሃማመተ ኣብ ንዞባ ባጽዕ መንሰይ ዳዊት ተኽሎም መንስያት ንቕሓቶምን ኣፍልጦኦምን ኣብ ታሪኽን ቅርስን ንኸበርኹ ከም ዝሕግዞም ኣገንዚቡ ዑደተኛታት ብግዲኦም ኣብቲ ጥንታውን ታሪኻውን ቦታ ዝገበሮ ዑደት ጸላውን መሳጥን ከም ዝነበረ ብምብራህ ከምዚ ዓይነት መደብ ኣገዳስነቱ ዕዙዝ ስለ ዝኾነ ዝያዳ ክድፍኣሉን ቀጻልነቱን ክወሓስን ተላብዮም ካብ ካልኣይ መዋዕል ቅድመ ልደተ ክርስቶስ ክሳብ መወዳእታ 7ይ ክፍለ ዘመን ድሕሪ ልደተ ክርስቶስ ዝነበረት ጥንታዊት ወደብ ኣዱሊስ ደቡባዊ ምብራቕ ካብ ከተማ ባጽዕ 56 ኪሎ ሜትር ርሒቓ ትርከብ ኮርፖሬሽን ጥሪትን ዘራእትን ኣብ ንዞባ ዓዲ ኋላ ብርትዓዊ ዋጋ ኣገልግሎት ማሕረስ ብትራክተራት ይህብ ኣሎ እቲ ንሰዓት ብሕሳብ 185 ናቕፋ ዝወሃብ ዘሎ ኣገልግሎት ማሕረስ ኣብ ምልስላስ መሬትን ምኽዕባት እቶትን ሩይ ኣበርክቶ ከም ዘሎ ዝሓበሩ ግራውቶም ዝተሓርሰሎም ተቐማጦም ምምሕዳራት ከባቢ ማይላፎ ሰሞሞን ዓዲ ዓኺሎን ብፍላይ ንጽጉማት ወገናት ዓብዪ ሓገዝ ከም ዝኾነ ገሊጾም ኣመሓዳሪ ምምሕዳር ከባቢ ማይላፎ ኣቶ ኣብርሃም ተስፉ ብወገኑ በቲ ካብ ምጅማር ወርሒ ሰነ ዝውሃብ ዘሎ ናይ ነቕሊ ኣገልግሎት ማሕረስ ዛጊት ኣስታት 9 ሄክታር ከም ተሓርሰን እቲ ስራሕ ይቕጽል ከም ዘሎን ኣፍሊጡ እቲ ክፍሊት ስማዊ እቲ ዝውሃብ ዘሎ ኣገልግሎት ድማ ዓብን ኣድማዕን ምዃኑ ዝጠቐሰ ኣቶ ኣብርሃም ዝሰፍሐ መሬት ንምሕራስ ተወሰኽቲ ትራክተራት ክምደባ ኣዘኻኺሩ ኣብ ምምሕዳር ከባቢ መቓብር ጻብላ ንኡስ ዞባ ማይምነ ብምውሃድ ኣባላት ሓይልታት ምክልኻልን ህዝብን ሰፊሕ ነጥፈታት ምፍዋስ ማይ ኩዕታት ይካየድ ኣሎ እቲ ልምዓታዊ መደብ ምስራሕ ቅናታዊ ዛላ ምኹዓት ንፈልስታት ዝኸውን ጎዳጉዲ ከምኡን ምስራሕ ከትርታት ከም ዘጠቓልል ነቲ ስራሕ ዝመርሕ ዘሎ መሃንድስ እያሱ ኣብርሃም ሓቢሩ ዕላማት ስራሕ ብምሕዱር ኣገባብ ማይ ኩዕታት ብምፍዋስ ቀላጥ ቦታታት ካብ ምቡሕጓግ ንምክልኻል ሃብቲ ገረብን ትሕተ ባይታዊ ማይን ድማ ናብ ንቡር ንምምላስ ምዃኑ ብምጥቃስ ኣብ ውሽጢ 10 ተዋርሕ ልዕሊ 60 ሄክታር ጸዳፍ ቦታታት ከም ተፈወሰ ገሊጹ ንተሳትፎ ህዝብን ሓይልታት ምክልኻልን ብምምጓስ ድማ እቲ ፕሮጀክት ምስ ተዛዘመ ናይ ምግራብን ምትካል ሰዓርን መደባት ክትግበር ምዃኑ ፍሊጡ ኣብቲ ስራሕ ዝሳተፉ ዘለዉ ኣባላት ሓይልታት ምክልኻል ብወገኖም እቲ መደብ ብሞያውያን እናተመርሐ ይካየድ ምህላው ውፅኢታዊ ከም ዝኾነ ገሊጾም ኣብ መወዳእታ ድማ እቲ ከትርታትን ዛላታትን ዘላቕነት ንኽህልዎ ኣብቲ ከባቢ ዝርከባ ዓድታት ናይ ምግራቡን ሓለውኡ ናይ ምውሳድን ተበጉሰታት ወሲደን ክነጥፋ ኣዘኻኺሮም ነበርቲ ምምሕዳር ከባቢ ጉላ ኣሕፈራ ካብ ሕምብርቲ ንኡስ ዞባ ጋላ ነፍሒ ናብ ዓዶም ዝኣቱ ሓድሽ ናይ ሓመድ ጽርግያ ንዝሰርሑ ዘለዉ ኣባላት ፕሮጀክት ክልተ ዓዲ ሃሎ እኽለማይ ብምድላው ኣተባቢዖም ብ7 ሰነ ኣብ ዝተኻየደ ስነ ስርዓት ኣመሓዳሪ እቲ ምምሕዳር ከባቢ ኣቶ ዘሚካኤል ሃብተ ዘይጥጡሕ መንገድን ራሕቅን ኣብ ዕለታዊ መነባብሮኦም ብድሆ ኮይኑ ምጽንሑ ብምሕባር ነቲ ተጀሚሩ ዘሎ ስራሕ ቀጻሊ ምክትታልን ጽገናን ክገብሩ ድልዋት ምዃኖም ገሊጹ ኣመሓዳሪ ንዞባ ድባርባ ኣቶ ፍረወንጌል ተኽለ ሃይማኖት ብወገኑ ነበርቲ 3 ዓድታት ማለት ጉላ ኣሕፈራን ባምቡቆን ተጠቀምቲ መሰረታዊ ማሕበራዊ ኣገልግሎት ንኽኾኑ መንግስቲ ብዘውፅኦ መደብ ጎኒ ጎኒ እቲ ናይ ሓመድ ጽርግያ ኣገልግሎት ማይን ኤሌክትሪክን ንኽተኣታቶ ይስራሕ ከም ዘሎ ብምሕባር ህዝቢ ኣብ ምንዛም ናይቲ ፕሮጀክት ኣበርክቱ ክሕይል ኣዘኻኺሩ ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት ኣብ መንጎ ኣሜሪካን ሃገራት ኤውሮጳን ዝጸንሐ ኩሉ ሜዳያዊ ፍልልያት መመሊሱ ይገፍሕ ከም ዘሎ ጸብጸባት ሓቢሮም
ክልቲኦም ወገናት ኣብ ምግታእ ክሊማዊ ለውጢ ጸጥታ ኣህጉር ኤውሮጳ ንግዳዊ ንጥፈታትን ጉዳይ ዩክሬንን ዝጸንሖም ኣረኣእያ በብእዋኑ እናተፈላለየ ይመጽእ ከም ዘሎ እዮም እቶም ጸብጸባት ዘረድኡ። ኣሜሪካ ኣብ ኤውሮጳ ተካይዶ ዘላ ወተሃደራውን ጸጥታውን ንጥፈታት ንሃገራት ናይቲ ዞባ ናብ ጽግዕተኛነት ዘውድቕ ምዃኑ ዝገለጹ ብርክት ዝበሉ መራሕቲ ኤውሮጳ እታ ኣህጉር ናይ ገዛ ርእሳ ወተሃደራዊ ዓቕሚ ከተደልድል ክጽውዑ ጸኒሖም ኣለዉ። ምትእትታው ኣሜሪካ ንጽልዋ ኤውሮጳ ኣብ ኣህጉራዊ ጉዳያት መሊሱ የዳኽሞ ከም ዘሎ እውን እቶም መራሕቲ ወቒሶም። ኣብ ኤውሮጳ ኣስታት 100,000 ወተሃደራት ኣዋፊራ ዘላ ኣሜሪካ ረብሓታታ ንምስማር ኣብቲ ኣህጉር ተወሳኺ ኣጽዋር ንምውዳድ መደብ ከም ዘለዋ ክትሕብር ጸኒሓ ኣላ። ኣሜሪካ ኣብ 2024 ኣብ ምዕራብን ምብራቕን ኤስያ ዘዋፈረቶ መጠን ኣጽዋር ምስ ናይ ቅድሚ ዝነበረ ዓመት ክነጻጸር እንከሎ ብኣስታት 50 ሚእታዊት ከም ዝወሰኸ ጸብጻባት ኣህጉር ኤስያ ኣፍሊጦም። በዚ ድማ ወተሃደራዊ ህላወ ኣሜሪካ ኣብቲ ዞባ ልዕሊ ዝኾነ ካልእ እዋን ሰፊሑ ከም ዘሎ ተገሊጹ። ኣሜሪካ ኣብቲ ከባቢታት ልዕሊ 100 ዘመናውያን ናይ ውግእ ነፈርትን ኣሽሓት ዝተራቐቐ ኣጽዋርን ኣዋፊራ ከም ዘላ እዩ ዝጥቀስ። ኣብ ደቡብ ኮርያ ተኺላቶ ዘላ ታድ ዝተሰመየ ጸረ ሚሳይል ሓደ ካብቲ ዘመናዊ ኣጽዋር ምዃኑ ይሕበር። ዋንነት ሞሪሸስ ኣብ ዝኾናን ኣብ ትሕቲ ቁጽጥር ብሪጣንያ ኣብ ዝጸንሓ ደሴታት ቻጎስ ዶኪናቶ ኣብ ዘላ ማዓስከር ብውሕዱ 8 ዘመናውያን ደብደብቲ ነፈርቲ ኣዋፊራ ከም ዘላ እውን ዝፍለጥ እዩ። እታ ሃዝ ኣሜሪካ ኣብ ዝኾነ ካልእ ከባቢታት ዶኪናቶ ካብ ዘላ ማዓስከራት ካብ ዘዋፈረተን ተመሳሰልቲ ነፈርቲ ዝዓበየ ምዃኑ እዩ ዝጥቀስ። እቲ ወተሃደራዊ ወፍሪ ኣሜሪካ ኣብ ኤስያ ህላዋያ ብምውሓስ ጸጥታዊ ወተሃደራውን ቁጠባውን ረብሓታታ ንምስማር ምዃኑ ተንተንቲ ፖለቲካ ይሕብሩ። እስራኤል ስርዓተ ሚሳይል ኣሜሪካ ናብ ዩክሬን ክትልእኽ ከም ዝጀመረት ይቃልሕ ኣሎ። ብመሰረት ካብ እስራኤል ዝለሓኾ ሓበሬታ እታ ሃገር ኣቐዲማ ካብ ኣሜሪካ ንዝተረከበቶ ፓትሪዮት ዝተሰመየ ስርዓተ ሚሳይል እያ ናብ ዩክሬን ልኢኻ ዘላ። እስራኤል ናብ ዩክሬን ሰብኣዊ ረድኤት እምበር ወተሃደራዊ ደገፍ ከም ዘይትልእኽ እያ ክትገልጽ ጸኒሓ። እስራኤል ናብ ዩክሬን እትልእኾ ወተሃደራዊ ደገፍ ምስ ሃገሩ ንዝጸንሓ ዝምድና ኣብ ሓደጋ ዘእቱ ምዃኑ መንግስቲ ሩስያ ከጠንቅቕ ጸኒሕ ኣሎ። ካብ ኣሜሪካ ገዚፍ ወተሃደራዊ ደገፍ እትረክብ እስራኤል ኣብ ዞባ ማእከላይ ምብራቕ ጸጥታውን ወተሃደራውን ቅልውላው ትፈጥር ከም ዘላ ይሕበር። እታ ሃገር ኣብ ወሽመጥ ጋዛ ሊባኖስን ሶርያን ወተሃደራዊ ተጻብኦታት ተካይድ ከም ዘላ ዝፍለጥ እዩ። ትማሊ 10 ሰነ ኣብ ሪፓብሊክ ደቡብ ኣፍሪካ ዝተኸስተ ሓደጋ ዕለቕለቕን ህበውላዊ ማዕበልን ሰብኣውን ዋታውን ክሳራታት ኣውሪዱ። በቲ ኣብ ምብራቃዊ ክፋልታ ሃገር ዘጋጠመ ተፈጥራዊ ሓደጋ ዛጌት 15 ሰባት ከም ዝሞቱ ዝሓበሩ ጸብጻባት ሓያሎ ዳህዮም ጠፊኡ ስለ ዘሎ ቁፅሪ ምዉታት ክውስኽ ከም ዝኽእል ኣሚቶም። ብዘይካዚ በቲ ሓደጋ ልዕሊ 4,000 ኣባይቲ ክዕለቕለቕ እንከሎ ኣስታት ፍርቂ ሚልዮን ድማ ብዘይ ሓይሊ ኤሌክትሪክ ተሪፉሎ። መንግስቲ ደቡብ ኣፍሪካ ኣብቲ ብኸቢድ ዝተሃስየ ከባቢታት ህፁፅ ናይ እዋን ሓደጋ ድንጋገ ኣዊጅሎ። ኣብታ ሃገር ኣብ ዝሓለፈ ወርሒ ሚያዝያ ብዘጋጠመ ተመሳሳሊ ሓደጋ እውን ሰብኣውን ዋታውን ክሳራታት ከም ዝወረደ ጸብጻባት የረድኡ። ኣሜሪካን ቻይናን ኣብ መንጎአን ተኸሲቱ ዘሎ ንግዳዊ ወጥሪ ንምፍኻስ ኣብ ዝሕግዝ መርሓ ግብሪ ኣብ ዝስምዕ ከም ዝበጽሓ ተቓሊሑ። እዚ ዝተገልጸ ላዕለዎት ሰመዚ ክልቲአን ሃገራት ብ910 ሰነ ኣብ ከተማ ለንደን ብሪጣንያ ድሕሪ ዘካየደዎ ዝርርብ እዩ። ጸሓፊ ንግዲ ኣሜሪካ ሃዋርድ ሉትኒክ ንጋዜጠኛታት ኣብ ዝሃቦ መግለጺ እቲ መርሓ ግብሪ ነቲ ኣብ መንጎ ክልቲኦም መራሕቲ ንዝተበጽሐ ምርርዳእን ኣብ ዝሓለፈ ወርሒ ኣብ ጀኔቫ ንዝተበጽሐ ንግዳዊ ስምምዕን ዘተግብር ምዃኑ ሓቢሩ። ብዘይካዚ ከም ኣካል ናይቲ መርሓ ግብሪ ክልቲኦም ወገናት ኣብ ሰደድ ብርቂ ማዕድናት ቻይናን ፍርያት ኣሜሪካ ዝኾነ ቺፕስን ዝግበር ልዑል ቁፅፅር ንምፍኻስ ከም ተሰማምዑ ጸሓፊ ንግዲ ኣሜሪካ ብተወሳኺ ገሊጹ። ይኹን እምበር እቲ መርሓ ግብሪ ተግባራዊ ቅድሚ ምዃኑ ብፕሬዚደንት ዶናልድ ትራምፕን ፕሬዚደንት ሺ ጂንፒንግን ክጸድቕ ከም ዘለዎ እዩ ክሕበር ጸኒሑ። ቻይናን ኣሜሪካን ብ12 ግንቦት ኣብ ጀኔቫ ኣብ ዘካየደዎ ንግዳዊ ዝርርብ ኣብ ልዕሊ እታዊ ፍርያት ሓድሕደን ወሲኖኖ ዝጸንሓ ተወሳኺ ቀረጽ ን9 መዓልታት ክውንዝፍኦ ከም ተሰማምዓ ዝዝከር እዩ። ይኹን እምበር ክልቲአን ሃገራት ብምጥሓስቲ ስምምዕ ክወቃቐሳ ጸኒሕና ኣለዋ። ኤውሮጳዊ ሕብረት ሎሚ 11 ሰነ ሓድሽ ዙርያ እገዳ ኣብ ልዕሊ ሩስያ ንምውሳን ዝዓለመ እማመ ኣቕሪቡ። እዚ መበል 18 ሓድሽ ዙርያ እገዳ ሩስያ ካብ ፍርያት ነዳድን ጋዝን እትረኽቦ ኣታዊታት ኢላማ ዝገበረ ከም ዝኾነ ፕሬዚደንት ኮሚሽን ኤውሮጳዊ ሕብረት ኡርሳላ ቮንደር ላየን ሓቢራ።
እቲ ንፋይናንሳውን ወታደራውን ትካላት ሩስያ ዝነጻጸረ እገዳ ዋጋ ሰደድ ነዳዲ ሩስያ ንሓደ በርሚል ካብ $60 ናብ $45 ንምንካይ ከም ዘጠቓልል እውን ኣፍሊጣላ። እዚ ሓድሽ እማመ ብ27 ኣባል ሃገራት ሕብረት ኤውሮጳ ኣብ ቀረባ ግዜ ከም ዝጸድቕ እዩ ዝሕበር ዘሎ። መንግስቲ ስሎቫክያ ኣብ ዝሓለፈ ቀረባ መዓልትታት ንረብሓታት ሃገሩ ንዝሃሲ ብኤውሮጳ ሕብረት ኣብ ልዕሊ ሩስያ ዝውሰን እገዳ ከም ዘዓግቶ ምሕባሩ ዝፍለጥ እዩ። ኩናት ዩክሬን ኣብ ወርሒ ለካቲት 2022 ካብ ዝጅመር እንዳሓር ኤውሮጳ ሕብረት ንሰበስልጣን ትካላትን ባንክታትን ሩስያ ኢላማ ዝገበረ 17 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። ንግዳዊ ምልውዋጥ ቻይናን አፍሪካን ኣብ ዝሓለፈ 25 ዓመታት ቁልጡፍ ዕብየት ከም ዘርአየ ጸብጻባት ሓቢሮም። ብመሰረቶም ጸብጻባት ጠቕላላ መጠን ሰደድን እታውን ቻይናን ሃገራት አፍሪካን ኣብ 2000 ዓመተ ምህረት ካብ ዝነበረ ኣስታት $13.9 ቢልዮን ኣብ 2024 ናብ ኣስታት $300 ቢልዮን ከም ዝዓበየ ተገሊጹ። እቲ መጠን ብልዕሊ 20 ዕጽፊ ማለት ብማእከላይ ገምጋም ዓመታዊ ብ14.2 ሚታዊ ተወሳኺ ከም ዘርአየ እቶም ጸብጻባት ብተወሳኺ ኣፍሊጦም። እዚ ከምዚ ኢሉ እንከሎ ኣብ መንጎ ቻይናን ሃገራት አፍሪካን ዝተኻየደ ንግዳዊ ምልውዋጥ ኣብ ቀዳሞት 5 ኣዋርሕ ናይዚ ዓመት እዚ ጥራይ ክብረ ወሰን ናብ ዝሓዘ ደረጃ ከም ዝደየበ ተቓሊሑ። ንግዳዊ ምልውዋጥ ክልቲኦም ወገናት ካብ ጥሪ ክሳብ ግንቦት ናይ 2025 ዓመታዊ ብ12.4 ሚታዊት ብምውሳኽ ኣስታት $134 ቢልዮን ከም ዝበጽሐ እዩ ዝግለጽ ዘሎ። ህዝባዊት ሪፓብሊክ ቻይና ኣብ ዝሓለፈ ዓመት ንመበል 16 ተኸታታሊ ግዜያት ዝዓበየት ንግዳዊ መሻርክቲ ኣፍሪካ ምንባራዮም ጸብጻባት ይጠቕሱ። መንግስቲ ሩስያ ምስ ሃገራት አፍሪካ ኩሉ መዳያዊ ምትሕባር ንምዕባይ መደብ ከም ዘለዎ ኣፍሊጡ። ኣፈኛ መንግስቲ ሩስያ ዲሚትሪ ፔስኮቭ ዝህላወ ሩስያ ኣብ ኣፍሪካ ንዓበየ ይመጽእ ከም ዘሎ ብምሕባር ሃገሩ ምስ ሃገራት አፍሪካ ዘለዋ ቁጠባውን ንግዳውን ርክባት ንምዕባይ ንተካየዶ ንጥፈታት ከም ተስፍሑ ኣረድዩ። ብዘይካዚ ኣብ ከም ምክልኻልን ጸጥታን ዝኣመሰሉ ተኣፈፍቲ መዳያት ምስ ሃገራት አፍሪካ ዘለዋ ርክብ ከተዕምቆ ምዃና እቲ ኣፈኛ ብተወሳኺ ኣፍሊጡ። ሩስያ ሃገራት አፍሪካ ኣብ ባይቶ ጸጥታ ቀዋሚ ባይታ ክወሃብን ተደጋጋሚ ጻውዒት ከቕርባ ካብ ዝጸንሐ ሃገራት ምዃና ይፍለጥ። ኩሉ መዳያዊ ዝምድና ሩስያን ሃገራት አፍሪካን ብፍላይ ካብ ዝሓለፈ ቀረባ ዓመታት እናደንፍዐ ከም ዝመጸዮም ጸብጻባት ዝረዱ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ሃገራዊ ምርመራ ሻምናይ ክፍሊ ሎሚ ኣብ ውሽጢ ሃገርን ወፃእን ክወሃብ ጀሚሩ። ሚኒስትሪ ሕርሻ ብምኽንያት ዓለም ለኻዊ መዓልቲ ድሕነት መግቢ ዓውደ ዘተወዲቡ። መንስያት ንዞባ ባፅዕ ኣሰራት ጥንታዊት ወደብ ኣዱሊስ ናብ ዝርከቦ ከባቢታት ዑደት ኣካይዶም። ኣብ መንጎ ኣሜሪካን ሃገራት ኤውሮፓን ዝጸንሐ ፍልልያት መመሊሱ ይገፍሕ ከም ዘሎ ተገሊጹ። ኣሜሪካ ኣብ ምዕራብን ምብራቕን ኤስያ ዘዋፈረቶ መጠን ኣጽዋር ብኣስታት 50 ሚታዊት ወሲኹ ተባሂሉ። እስራኤል ስርዓተ ሚሳይል ኣሜሪካ ናብ ዩክሬን ክትልእኽ ከም ጀመረት ተቓሊሑ። ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም።